ስነ መጎት ክርትዓኪ፣ ኣዝማሪኖ ካብታ ኣስመሪና ትብል ድወፀት እያ። ኣዝመሪና፣ ኣዝማሪኖ ካብ ጥልያን ካብኣ ድወፀት እያ። ኣዝማሪኖ ኢሎማ፣ ተረዲኻኒ? ልክዕ ከምዚ ዓድታት ክወፅእ ከሎ ምሻሎ፣ ሕጂ ንኣብነት ዓዲ ኳላ ምሻላ፣ ዓዲ ኳላ ኢልና ኢና ብልምዲ ንፅውዕ። ክትፅዋዕ ከላ መጀመርታ ግን እንታይ ነይራ መሲልካ? ዓዲ ኳላ፣ ኣብዚስ ዓዲ ኳላ፣ ተረዲኻን? ዓዲ ኳላ ገለ ትብል ነይራ፣ ዓዲ ኳላ። ሽዑ ኣብ ግዜ እንዳኸደ እንዳኸደ ክኸይድ ከሎ እቲ ኣስማት መልክዑ እንዳቀየረ ይኸይድ እዩ ማለት እዩ። ግን እታ ኣዝማሪኖ ካብኡ ድወፀት ምዃና ኣብ ብዙሕ ተመርኪሰ ክበካ ክእል እያ። ነታ ዴፊኒሽን በዚ ዘማጉት ከም ዘይብልና ፈልጥ እየ። ሽዑ ኤጋል ኣብዚኣ ዶ ክኣትወካ ኣነ? ኦኬ። እስኻ ፅቡቕ ኣለኻ፣ እሱ ከዓ ፅቡቕ ኣሎ። እሱ ዝብል ዘሎ ሲ ሓደ ሰብ ኣዝማሪኖ ሲ ኣብ ኣስመራ ጥራይ ኣይኮነን ኣዝማሪኖ፣ ኣብ ዝተፈላለዩ ከም ሕጂ እዚ ሓሳብ ዘምፅኦ ምሽ ብዙሕ ክትዛረቡ ፀኒሕኩም፣ ዋላ መዳ ክዛረብ ፀኒሑ፣ ተረዲእካኒ? ሓደ ሰብ ሲ እንድሕር ኣብ ዕላል ኣብ ዝኾነ ፓስ ተመፂኡስ፣ ኡይ እዛ ወድስ ወዲ ኣስመራ እያ። እወ፣ ሕጂ እንታይ ድዩ ይብለኪ ዘለኹ እሞ ኣነ ጅዋንጃ ዓይነይ፣ እታ ዘረባ ኖ፣ ኖ፣ እታ ዘረባ ርድእቲ እያ እኮ፣ እታ ዴፊኒሽን እንታይ ድያ መፅያ ክነግረካ ኣነ። ኣዝማሪኖ ንወዲ ኣስመራ እያ ትምልከት። ሕጂ ኣብ ኣስመራ ግን ኣብታ ኣዝማሪኖ ትብል ወዲ ኣስመራ ግን ሓሪፍ ኣሎ፣ ፋራ ኣሎ። ኣብዚኣ ንሰማማዕ ድና ኣይንሰማማዕ ኢና? ዶ ንሰማማዕ እምበር። Thank you። ሕጂ ልክዕ ከምኡ ድማ ኣብታ መንደፈራ ደቂ ምንዱፍ ተባሂልና ዶ ንፅዋዕ ንሕና? ኣብኡ ሓሪፍ ኣሎ፣ ፋራ ኣሎ። ዶ እሱ እንኮ ከምኡ እዩ ዝብል ዘሎ። ኖ፣ ኖ፣ ኣይኮነን። እሶም፣ ኣነ እኮ እቲያ እታ ምትሕውዋስ ትፈጥር ዘላ ምንታይ መሲልኪ ጅዋንጃ ዓይነይ? ኣዝማሪኖ ሲ ኣብ ኩሉ ኣሎ እያ ትብል። ኖ፣ ኣይኮነትን። ኣዝማሪኖ ንወዲ ኣስመራ ጥራሕ እያ ትምልከት እየ። ኣነስ ኩሉ ግዜ ናተይ ስነ መጎት ኣዝማሪኖ ንወዲ ኣስመራ እያ ትምልከት። ምክንያቱ ካብ ኣስመራ ዝወፀት እያ። ያ ከመይ ጌርካ ንሓደ ወዲ መንደፈራ፣ ንሓደ ወዲ ባፅዕ፣ ንሓደ ወዲ ከረን ኣዝማሪኖ ትብሎ? ኖ ወይ። ኣዝማሪኖ ንወዲ ኣስመራ እያ ትምልከት። ክስታይ እንድያ ኣብዚኣ እንተ ደኣ፣ ሕጂ እዚ ኣብዚ ዓይነት ስነ መጎት ከም ሳብጀክቲቭ እንድዩ፣ ሕጂ ኤሪፒኤም ናቱ ኣረዳድኣ እዩ ነጊርካ። ፓውሎ ከዓ ናትካ ኣረዳድኣ። ሕጂ ዝዓርቀካ ሓሳብ የለን ኣብዚ። ኣነ ከዓ ናተይ ሓሳብ ክህብ እኽእል እየ፣ ርድኢተይ ማለት እዩ። ያ፣ ያ። ግን እዚ ሕጂ ከም ሳብጀክቲቭ ትሩዝ እዩ። በቃ፣ it's not objective ነገር ኣይኮነን ማለት እዩ። ኩልና ሲ ኣብ ሓደ ገጽ ንመጸሉ ኣይኮነን። ሕጂ መዳ ዓርከይ፣ መዳ ዓርከይ፣ ንመሽሙ እንድሕር ሰሚዕኸ፣ ሶሪ ከሊፈካ ክኸውን እምበር። Go ahead. No, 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 don't worry. ንኢንጂነር ስገዶም ሲ፣ ኣስመሮም፣ እቲ ጋዜጠኛ ኣስመሮም ሲ ኢንተርቪው ይገብረሉ ነይሩ ኣብ መደብ መርሓባ ድዩ ገለ፣ ብዛዕባ እዛ ጉማላ ሜድያ ገለ፣ ሓምራላ ሜድያ ገለ ትብል ደርፊ እታ ዘላቶ ገለስ ብዛዕባኣ ይሓቶ ነይሩ። ሕጂ እንታይ ኢልዎ ይዕልሉ ገለ ነይሮም ሲ፣ ኢንጂነሪ ካብቶም ሓራይፍ ኢኻ ኢሉ ሲ፣ ኣዝማሪኖ እኳ ተዘይበልና መንደፈሪኖ ኢኻ ግን ኢልዎ። ተረዲኻኒ? Exactly. ሕጂ እንታይ ንኽብል እዩ? እታ ኣዝማሪኖ ሲ ነስመራ እያ ትውክል፣ you know that፣ ተረዲኻኒ ኣለኻ? Yeah. ሕጂ ንኸምኡ እኮ ሕጂ ዝሓውና ፓውሎ ሓወይ እወ። ብኸምኣ እዩ ሒዝዋ ዘሎ። በቃ እዚኣ ሕጂ ኣይትቕየርን እያ፣ ግን ኣበይ ኣነ ክሪኣ ደልየ መስለካ? ሕጂ ፕሪቪሌጅ ኢልዋ፣ እቲ ኣስመራ ምውላድ ሲ ፕሪቪሌጅ ኢሉ፣ ምሽ? ኦኬ፣ ሕጂ ናይ ኣስመራ ምውላድ ፕሪቪሌጅ እዩ። ዓዲ ግሮቶ ምውላድ ከዓ ናቱ ፕሪቪሌጅ ኣለዎ። Of course. ያ፣ ሕጂ ኣስመራ ዝተወልደ ሰብ ዘለዎ ረብሓ እንታይ ኢሉ? ሓደ ትምህርቲ ወዲ 5 ዓመት ይጅምር፣ ካልኣይ ኢንተርነት ይረክብ፣ ገለገለ ማለት እዩ። ሕጂ I mean፣ ኣብ ኣስመራ ጥራሕ ኣይኮነን ሕጂ ዝብል ጨሃት ዘሎ። ኣነ ሕጂ፣ ኣነ ንስኻን ሕጂ ቀዳማይ ክፍሊ ደቂ ክላስ ኢና ነርና። ክልቴና ከዓ ደቂ 5 ዓመት ኢና ነርና። ያ። ኣነ ሕጂ 2 ዓመት ፕሪስኩል ተማሂረ እየ ኣዚለ። ወዲ 4ን ወዲ 2 ዓመት ተማሂረ። ያ። ደናግል ማለት እዩ። ያ። ሕጂ እዚ ፕሪቪሌጅ በሎ፣ ሓደ ካብቲ ፕሪቪሌጅ የእትዎ። ኣብ ኣስመራ ምናልባሽ እዚ ዕድላት ዘይረኸብዎ ቆልዑት ነይሮም ክኾኑ ይኽእሉ እዮም። ኣነ ግን ረኺበዮ። 2 ዓመት ተማሂረስ ካብኡ ናብ ቀዳማይ ክፍሊ ኣቲና ኣስላምያ ማለት እዩ። ድሓር ዋላ ሕጂ ኣብዚ ናይ ኢንተርነት ገለ ክትሪኦም ከለኻ ኣነ ርግፀኛ እየ። ያ፣ ክንደይ ደቂ ኣስመራ በቃ ኣዝማሪኖታት በቃ ኣስሊ ዝኾኑ ደቂ ኣስመራ ኣነ ባዕለይ ኢንተርነት ዝኸፈትኩሎም ኣለዉ። ኮምፒውተር ከመይ ጌርካ ትስራሕ ዘርኣኽዎም ኣለዉ። ያ፣ ያ። በቃ ማራ ኣስልታት ማለት እየ ነግረካ ኣለኹ። ያ፣ ኩሉ ኣብ ኣስመራ ተወለደ ፈልጥ ማለት እኮ ኣይኮነን። ኤግዛክትሊ፣ ብራቮ። ሕጂ ናተይ ናበይ መሲልክ? እቲ ፕሪቪሌጅ ኣብ ኣስመራ ምውላድ ጥራሕ ዘይኮነ ፕሪቪሌጅ፣ ዋላ ኣብ ካልኦት ከተማታት ምውላድ ንባዕሉ ፕሪቪሌጅ እዩ። ፕሪቪሌጅ ማለት እንታይ ማለት እዩ? ረብሓ እንድዩ? ማለት ከምዚ ዕድላት ማለት እዩ። እቲ ዕድላት ነገር እንታይ እዩ? ኣብ ኣስመራ ዝጠቕመካ ነገር እንታይ እዩ? ሓደ ዳይቨርሲቲ ኮሚኒቲ እዩ። በቃ ካብ ዝተፈላለየ ቦታታት ዝመፁ። እዋ፣ ከም ቶሮንቶ ማለት እዩ። ሕጂ ቶሮንቶ ዝቕመጥ ዝዓበየ ቆልዓን ኣብ ንእሽ ዝበለት ከተማ ዝዓበየ ቆልዓን ብጣዕሚ እዮም ዝፈላለዩ። ወዲ ቶሮንቶ ይምዕብል። ወዲ ቶሮንቶ ኣብ ዘእተኻዮ ኣእቲኻዮ በቃ ክገጥም እዩ። ሓደ ብንእሽተይ ታውን ዝዓበየ ፃዕዳ ግን ቶሮንቶ ኣምፂኻ ይዓወንዎን እዩ ድብል። ሕጂ እቲ ኣስመራ ናቱ ብልጫ ኣለዎ እዩ። ንኣብነት ንሕና ዓመት ዓመት ኢና ኤክስፖ ንመፅእ፣ ንገይሽ ኢና። ጌሽና ክልተ መዓልቲ ገለ መለ ኢና ንሳተፍ። ወዲ ኣስመራ ግን ኤቭሪ ዴይ ኣብኡ ኣሎ። ሶሻል ህይወት እዩ ካልእ። በቃ ብራቮ፣ ሶሻል ላይፍ ዕድላት ኣለዎ ኢና ዝበሃል። ኦፍ ኮርስ፣ እዚ ግን ኣነ እኮ እንታይ ድየ ዘለኹ ኣብዚኣ ሕጂ ደገ ሰላም፣ ኣብዚኣ ዶ ሓሳብ ንእሽተይ ክውስኽ? ናባኻ ኤሪክ። ኣብዚ ዌልካም። ኣለኻ ኩሉ ኣብ ኤርትራ ሲ ቅድሚ ቀደም ኤለመንታሪ ከለና ሰላም ጋይስ። 80 ሚእታዊት ካብ ህዝቢ ኤርትራ ሲ ብሕርሻ እዩ ዝናበር ገለ ዝብል ቀደም ተማሂረ ነይረ ዝከረኒ። እንግዲህ ተጋግየ ማለት እዩ። እዎ፣ 80 ሚእታዊት። እዎ፣ ሕጂ ኣብ ኣስመራ እቲ ምውላድ ፕሪቪሌጅ እዩ። እንታይ ኢለ ኣንተ ወሲኸ ነይረ? ኣብዛ ዓለም እዚኣ ክትመፅእ ከለኻ ሲ ዕጫ እዩ እምበር ምርጫ ኣይኮነን። እቲ ትውለደሉ ቦታ ማለት እዩ። ምስቲ ትውለደሉ ቦታ ከዓኒ እቲ ኣብቲ ንእስነትካ ትሓልፎ መገድታት ከዓ ይፈላለ። ንኣብነት ኣብ ገጠራት እንድሕር ደኣ ተወሊድካ ክትጓሲ ኢኻ ብንእሽተኻ፣ ክትሓርስ ኢኻ፣ ክትዓፅድ ኢኻ፣ ኩሉ ምስቲ ማሕረስ ዝተሓሓዝ ነገራት ክትገብር፣ ቤት ትምህርቲ እውን ብእግርኻ ነዊሕ ክትከይድ ትኽእል። ወዲ 7 8 ትምህርቲ ክጅምር ትኽእል። ብዙሕ ነገራት ቻለንጅ የጋጥመካ። እዚ ማለት ግን ካብቲ ኣስመራ ዘሎ ሰብ ትጎድል ወይ ከዓ እሱ ካባኻ ይበልፅ ማለት ኣይኮነን። ግን እቲ ፕሪቪሌጅ ኣብቲ ኣስመራ ተወሊዱ ዝዓበየ ሰብ ግን ቁሩብ ዝሓለፋታት ዘለዎ ኮይኑ ይስማዓኒ፣ ምስ ዓለም ቀልጢፉ ኢንተግሬት ንክገብር እምበር ከምዚ ዲስክሪሚኔት ንምግባር ነቶም ኣብ ገጠራት ዝተወለዱ መንእሰያት ኤርትራ ኣይኮነን እቲ ኣይድያ። ግን ኣዝማሪኖ ግን እንታይ ኣነ ዝጠቕሶ ብደረጃ ኣተሓሳስባ ብቦታ ዘይኮነሲ ብደረጃ ንቕሓትን ኣተሓሳስባን እዩ ንዓይ ዝርዳእኒ። ንሓደ ሰብ ኣዝማሪኖ ክብሎ ተኮይነ ኣብ ጊንዳዕ ኣሎ፣ ኣብ ባፅዕ ኣሎ፣ ኣብ ደቀ ምሓረ ኣሎ ኣዝማሪኖ። እንታይ ደኣ ሕጂ ኤርፒኤም ዓርከይ ርዲእካ እንደ ኣባ ሽም እኮ ተባእሰና ዘላ እቶም ህዝቢ። ነ ደሓን ደሓን። ኣዝዩ ዓይነይ ተዛረብ እስከ፣ ተዛረብ ተዛረብ ኣዝዩ። ከመይ ኣምሲኹም ኩላትኩም እሞ? ጎይታ። ኣነ ክሰምዓኩም ፀኒሐ እንታይ እስከ ኮይኑ ስምዓኒ ከምዚ እታ ኣዝማሪኖ ሕጂ I don't know ሰብ እንታይ ኮይኑ እዩ ዝፀልኣ ዘሎ ገለ እምበር ከምዚ ኣብ ፓውሎ ዝበላስ ሕጂ ደቂ ዓዲ ቀይሕ ኮይኖም ወዲ ኤከይ ገለ ክበሃሉ ወዲ መንደፈራ ኮይኑ ምንዱፍ ዓይነይ ገለ ምሽ ይብል እዩ ሰብ። ዋይ እታ ኣዝማሪኖ ክስታይ ትገብሮ እምበር ናይ ሓደ ሰብ መወከሊ ክትከውንሲ ወላ ሓንቲ የብላን። ከምዚ ኣዝማሪኖ ተልካዮ ንሓደ ሰብስ በይኑ ሓሪፍ ገለ ማለት ኣይኮነን ንዓይ ትስምዓኒ። ከምቲ ፓውሎ ዝበሎ ከዓ ገለ ገለ ዋላ ኣብ ታሕቲ ዘሎ ሰብ ሽገልፅ ነይሩ እቲ ብልጫታት ንዓይ ኮይኑ ዝርዳኣና ኣብ ኣስመራ ምዕባይ ግን ከምዚ ሕጂ ንኣብነት ኣብ መንደፈራ ተዓቢኻ ካብ ከባቢ ዓድኻ ዝመፁ ሰባት ገለ ጥራይ ብብዝሒ ትላለ ኣለዉ እንድዮም ሓሊፎም ሓሊፎም። ግን ኣብ ኣስመራ ምዕባይ ግን ካብ ጋሽ ባርካ ምፃእ ካብ ማንም ምምፃእ ሲ ነንሕድሕድካ ተኸባቢርካ ምዕባይ ዝለመደ ሰብ ኮይኑ ንዓይ እዩ ግን ናተይ ርእይቶ እንድዩ ከምኡ ዝለመደ ሰብ እዩ። ሕጂ ወፂኡ ናብቲ ሕጂ ግን እቲ ትርጉሙ እንዳተቐያየረ ከይድ ኣሎ እምበር ንማንም ሰብ ኣነ ሕጂ ብፅቡቕ ነገር ኣነ ንፓውሎ ሕጂ ማራ ፈትዎ ኣበይ ዕበይ ብዘየገድስ ግን ንዓይ ዝመሳሰል ሓሳብ ተለዎ ማለት እዩ። ሕጂ እታ ትርጉም ኣዝማሪኖ ግን ከምዚ ፓውሎ ዝበላ ኣነ ናይ ኣስመራ ኮይና ትስምዓኒ። ግን በይኑ ሓሪፍ ገለ ማለቱ ዘይኮነ ወይ ኣዝማሪኖ ማለት ፍሉይ ዘይኮነስ ነታ ኣስመራ ንክትውክል ዝመፀት ኣነ ዋላ ዝብላ ማለት እዩ። ቴንክ ዩ ኣዙ ዓይነይ፣ ቴንክ ዩ። ኣነ እንታይ ይብል መሲልካ ኣዙ ዓይነይ፣ ክልተ ዓይነት ፀበብቲ እዮም ዘለዉ። እንታይ መስለኪ፣ ገሊኦም ኣብቲ ገጠር ኮይኖም ላይክ እቲ ዝዓበዩ በቃ ነቲ ዝዓበዩሉ ከባቢ ጥራሕ እዮም ዝፈልጡ፣ ኣብ ካልእ ከተማ ኣይከዱን። ኦፍ ኮርስ ከተማ ከዓ ሓወቦታቶም ኣለዉ ዋትኤቨር ማለት እዩ። ሕጅስ ኣስመራ ሲ ዳርጋ ንኩሉ ዞባታት ናይ ኤርትራ ጠርኒፋ ደላ ርእሰ ከተማ ናይ እታ ዝመጫወት ተረዲኽኒ። ሕጂ ኣብኡ ወሉ ኣለዉ እኮ እቶም ቤተሰቦም ዝበሃሉ ንዕም ብቐረባ ገለ ግን በቃ ኣብ ሓደ ከባቢ ስለ ዝዓብዩ ነቲ እቲ ፅልዋ ናይቲ ከባቢ ሒዞም እሞ በቃ ዋላ ኣዋልዶም ናብ ካልእ ክኸዳ ከማን ኣይደልዩን ገለ ዓይነት ተረዲኽን። ሕጂ ካብ ምሒር ምፅባብ እየ ዝብለኪ ዘሎ። እዚ ስምዒት እዚ ኣብኦም ጥራሕ ይመስለካ ግን ክፍት ኢልካ ረኣዩ። ኣነ ኣብ ናይዚ ሜድያ ፊገርስ ዝበሃሉ ገለ ኣለዉ። በቃ መጀመርታ ሰብ ንዕኡ ትመስል እዩ ክርኢ ድኽእል። ወዲ ኣስመራ ትኾንካ ኣነ ንሓንቲ ንዓይ ትመስል ኣዝማሪኖ ክርኢ ድብል። ሕጂ ከመይ ጌርካ ነዚ ናይዚ ሰብ ቅንዕቲ እንዳበልካ ከለኻ እቲ ሓሳብ ነቲ በታ ንዕኡ ትመስሎ ዘለዓለኸ ከምኡ ክትብሎ ትኽእል ማለት እዩ። ኣይኮነን። ኖ፣ ኣብዚ ዓለም ሰብ እንታይ እዩ ክምብሮ ዝኽእል ናይ ብሓቂ? ማሲ ትፈልጥ ኢኻ፣ ንቫኬሽን ገለ ኢለን ካብዚ ንኣፍሪቃ ገለ ምስ ከዳሲ ኣብኡ ዝላለየኦም ገለስ በቃ ይምርዓዎም ፃዕዱ ገለ ማለት እዩ። እንታይ ይገብሩ ትፈልጡ ኢኹም ኢኖ። ሕጂ ሰብ ከንብሮ ዝኽእል ባህሪ እዩ። ኣበይ ዓብዩ ኮነ እንታይ ኮይኑ ገለ በቃ ሰብ ከንብሮ ዝኽእል ኣብ ዝኾነ ይኹን ቦታ ባህሪ እዩ። በቃ ሰብ ፈሪሃ እግዚኣብሔር ዘለዎ ሰብኣዊ ዓይነት ባህሪ እንተልዩ ኣብ ዝኾነ ይኹን ቦታ ክነብር ይኽእል፣ ምስ ዝኾነ ይኹን ሰብ ከዓ ክረዳዳእ ይኽእል እዩ። ሕጂ እቲ ፀገም ናትና እንታይ እዩ? ሕክያና ኩሉ ግዜ እንድሕር ርኢኺ ኮንኪ ፍሉያት እየን እተን ሕክያ ናትና ናይ ኤርትራ። ኣብ መሳጅን ነበርና፣ ኣብ መታዓቢቲ ምስቶም ገዛውቲ እናተኻሰብና ከለና ኣብ መሳጅን ሳዋ ትብል ሽዑ ትኸይድ። በቃ ምሽ እተን ሕክያ ናትና ሲ ውሑዳትን ውሱናትን እየን። ኣብቲ ከተማ ናትካ ወይ ኣብቲ ትነብረሉ ዓዲ ዝተገብረ እዩ ዝበዝሕ እቲ ፍጻሜታት ማለት እየ። እቲ ብሓባር ከራኽበካ ድኽእል እንታይ ይበሃል ግን ውሑድ ስለ ዝኾነ ዳስዋይ ሰብ ክሕኪ ከሎ ብዛዕባ እቲ ዝቐርቦ ሰብ ጥራሕ እቲ ነቲ ናቱ ቋንቋ ድርዳእ ማለት ምሻሎ ነቲ ከባቢኡ ድርዳእ ኩሶ ትግጥሞ እንዲኻ ከምዚ ከምዚ ምስኦም ዝገበርናዮ ገለ እንዳበለ እዩ ክዕልል ድኽእል። እቲ ሓሳብ ኣብዚ እዩ ዝመፅእ ዘሎ። ሕጂ በዚኣ ጥራሕ ፍልልይ እንድሕር ትልክዖ ኮንካ ዓብዪ ፀገም እዩ ዘምፅእ። መዓት መዓት ማለት ካብኡ ወፂኻሲ መዓት ዕላል ኣሎ። ሕጂ ንኣብነት ኣርእስቲ ከፊትና ኢና ሕጂ ንዕልል ዘለና፣ ብዙሕ ዘቀራርበካ ነገር ኣሎ። ሰባት ከዓ እንድሕር ብርድኢት ተኸባቢሮም ክዘራረቡ ጀሚሮም ነገራት ኣብኡ እዮም ዝፍትሑ። ምሻሎ ክተጥቅዖ ኢልካ ንሰብ ተዘይተዛሪብካ ማለት እዩ። ሰብ እንድሕር ዳ ይጥቃዕ ኣለኹ ኢሉ ሓሲቡ ከዓ ኣእምሮና ኩሉ ግዜ እግዚኣብሔር ክፈጥሮ ከሎ እንድሕር ይጥቃዕ ኣለኹ ኢሉ ናይ ምክልኻል ባህሪ እዩ ዘጥሪ ኩሉ ግዜ። ስለዚ ኣብ ቀረባ ኢና ዘለና ማለት እየ። ተደገፊ ኢልና ንሓዞ። ከም በዓል ኣዙ ለባማት ከዓ ሽምግልና ዋላ ነውፅእ ኣብዚ ጉዳይ። ፓውሊተይ ገለ ውሰድ። ያው ያ ኖ ኖ፣ እንታይ እስከ ኤርፒኤም ድኸፍሎ። ብሓቂ ፓውሎ ዓይነይ ካልኦት ክነዛርቦም እንዲና። እንታይ እስከ ትገርመኒ ንዓይ ነገር ኣለኻ ከምዚ ከም ዝበልካዮ ሕጅስ ኣነስ ከምዚ ዋላ ብፍላይ ሕጂ ግዜስ ዋላ ወዲ ኣስመራ እየ ምባልካ ጥራይ ማራ ዘኾርዮ ሰብ ኣሎ ወይ ገለ። ኣነ ሕጂ ምሽ ከም ዝበልካዮ ሰብ ብፈቐዶ ክስታይ ከማን ብዙሕ ዓድታት እንዲቀያይሩ ሳላ እቲ ህይወትና ግን ከምዚ ዋዩ ነቲ ሰብ በታ ናቱ ፕራውድ ክኸውን ደይገድፎ ይገርመኒ እዩ። መበቆል ዓዲ እኮ ኣለና ኩላትና። ኣነ ሕጂ እሶም ተኣኻኺቦም ክሪኦም እሶም ድኾነ ነቲ ናቶም ተገሊፆም ኣነ ምንም ኣይስማዓንን፣ ደስ ከማን እብለካ ንዝኾነ ሰብ። እቲያ ትሕርቕ ዘላ ግን እንታ ኮይና እያ ኣነ ትገርመኒ እያ። ኣብዚ ዓይነት ሕጂ ብናትኪ ትለክዕ እዩ ከረድኣኪ ፅንሒ። ስለምንታይ ካብ ምንታይ ከም መውፅኡ ኣነ ምስ ክልቲኦም ስለ ዝራኸብ ኣነ ቤላ እየ መሳልል ናይ ክልቲኡ እየ ኣነ። ሕጂ ክነግረኪ ማለት እዩ ካብ ታሕቲ ንላዕሊ ካብ ላዕሊ ንታሕቲ ኣነ እየ ደራኸቦም። ስለምንታይ መስለኪ እቲ ከምኡ ድመፅእ? ሓደ መጀመርታ እንታይ ድብል ርድኢት መፅእ መሲልኪ? ሰባት ኣለዉ ዓበይቲ ኣባሓጎኻ ይኹን ኣቦኻ ዋትኤቨር ዓብዪ ሓውኻ ይኹን ገለ ግዳይነት ጥራሕ ድምህረካ ሰብ ኣሎ። ግዳይነት ጥራሕ ድምህረካ። ሕጂ ሶሉሽን ኣብ ክንዲ ደምፅእ ሲ ግዳይነት ጥራሕ ነግረካ። ሕጂ ግዳይ ኢኻ እንተኢልካ ክብለኪ እኮ ፀኒሐ ቀዲመ። ኣስፊሕኺ ድሕር ተረዲእኽያ። ግዳይ ኢኻ እንተኢልካ ናይ ምክልኻል ባህሪ ኢኻ ተምፅእ። ሰው ግዳይ እዩ ዝበለ ሰብ ከዓ ክከላኸል ይጅምር፣ ሽዑ የጥቅዕ። ሕጂ እንታይ ክነግሮም ከለዉ እቲ ኣዝማሪኖ ድበሃል ባህሊ ወይ ተዝማሪኖ ድበሃል ሕብረተሰብ ኣብዚ እቲ ፀይቂ መፂኡ ዘሎ። እሱሲ እንታይ ይብልዎ፣ ነቲ ክብርታትካ ኣጥፊእዎ እዩ። ኣብ ፊልምታት ክስራሕ ከሎ ኣብ ሓንቲ ለተብርሃን ትበሃል ሰብ ወይ ሓንቲ ባህላዊ ሽም ዘለዋ ለተኺዳን ትበሃል ሰብ በቃ ሰራሕተኛ ገዛ እምበር ሜን ኣክተር በቃ ንወዳት ተሽኩዖም ገለ ኮይና ኣይትመፅን እያ። ተረዲኽኒ? ሕጂ እቲ ኣዝማሪኖ ድበሃል ባህሊ ነዚታት እንዳበለለልካ እዩ መፂኡ ገለ ይብልዎ። ሕጂ ትግዳይነት ካብኡ እዩ ድጅምር። ሕጂ ምስ መፁ ኣብ ስደት ምስ መፁ ከዓ እንታይ ይገብሩ መሲልኪ? መቸም እቲ ኣዝማሪኖ ኣዝማሪኖ እንዲ እቲ ኦሪጂናል ኦሪጂናል እዩ። ተረዲኽኒ? እቲ ኣብ ኣስመራ ኮይኑ እቲ ካንሰር ናይ ኣስመራ ከዓ ኣሎ፣ ሸኸም ኣስመራ ከዓ ኣሎ። ተረዲኽኒ ኣለኺ? ንሱ ሕጂ ከዓ እንታይ ይገብሩ መሲልኪ? ምሽ ብተናፀል ክሃርሙ ምጅምር ኣኪዳታ ወድዛ ኤክስትራ ስትረስ ወድዛ ክልተ ሓሙሽተ እንዳበሉ ዓሸራ ፌሪ ገለ ሕጂ ሂሚሌት ምሽ ገብርዎ። ደን ነቲ ኣክሰስ ምስ ረኸብዎ ሽዑ ተረዲኽኒ? ነቲ ኣክሰስ ምስ ረኸብዎ ዳሳይም ካባና ዋላ ሓንቲ የብሎምን ምስ በሉ ሽዑ ሑፃ ገብርዎም ኣለዉ እሶም ከዓ ማለት እዩ። ተረዲኽኒ? ሕጂ ኣብዚ እዩ ህልኽ ህልኽ ደምፅኦ ነገራት ገለ እዩ እምበር ሕጂ ዋላ ኣነ እኮ ይስሕቕ እየ ሓደ ሓደ ግዜ ሓንቲ ሰብ ሽማን ድሕነታ ሲ ሓንቲ እታ ዓድስ ኣጋጣሚ ብውትድርና ከይደ ስርእያ ነይረ። እሳስ ምስ ኣስመራ ተወዳድራ ነይራ። እንታይ ኣለኩም ዲ ኣስመራ ገለ ትብሎም ነይራ። ዋ እተን ዘለዋ ሽዱሽተ ገዛውቲ ድያ ዋላ ካልእ ሒዘ እያ ማስብ ድሕሪ ካልእ ኮይና እያ ተዓዲለ። ሕጂ ኢልኺ እቲ ሰብ እውን እንታይ ይዛረብ ክሳይ ዝገብሮ ማለት እየ እምበር ኩልና ብንሕና እንዲና። እቲ ኣብዚ ዓይኒ ኣብዚ ኣዝማሪኖ ኣነ መንደፈሪ ዛረብ ግን በስመ ኣብ። ጅዋንጅ ዓይነይ። ሓንሳብ እስከ ማይ ስተ። ትጥምትኒ ኢኺ። ብጣዕሚ ኩዑብ። ኣዝማሪኖ ዓርከይ ኣዝማሪኖ ኣታ ኣለኻ ዲኻ ኣብዚ ኩዑብ እየ፣ ኩዑብ። ኣብዚ ጽብቕቲ ነጥቢ ዘልዓልካያ ግን ሓንቲ ወይ እንታይ ንሕና ኮይንና ኣለና እቲ ናትና ህይወት ሲ 18 ትገብር ሳዋ ትኸይድ ወይ ኮሌጅ ማይ ነፍሒ ወይ ሓይልታት ድሕሪኡ ወይ ትእሰር ስግረ ዶብ። ኤልፒኤም ኣይትፍራሕ፣ ኣጆኻ ኣብ ጎንኻ ኣለኹ። እንታይ ኮንካ ኢኻ ትፈርሖ? ኣነ ምፍራሕ ኣይኮነን። ታሪኽና እንድነግረን ዘሎ ሓቂ እኮ እዩ። ካብአን ወፃኢ ትሕኪኒ እኮ ጓል ጅዋንጂ። ናትና ታሪኽ ሲ እንታይ ኮይኑ መሲልካ? ከምዚ እዘን ክብለ ዝፀንሐ ድሕሪኡ ስግረ ዶብ ወይ ሊብያ ወይ ኤሮፓ፣ ኣፍሪካ፣ ኣሜሪካ፣ ካናዳ። ሕጂ እቲ ሩቲን ሲ ሓደ ኮይኑ ሕጂ ብራቮ፣ ያ። ሰባት ከዓኒ ሰባት ተመክሮ እንዳወሰዱ ሕጂ ንኣብነት ኣፍሪቃ ትሪኦ ኢትዮጵያ ከመይ ይነብሩ፣ ዩጋንዳ ከመይ ይነብሩ፣ ሱዳን፣ ሳውት ሱዳን፣ ካናዳ፣ ኤሮፓ ኩሉ ምሽቲ ኮምፔር ትገብሮ። ንሕና ሽዑ ክሳብ ክንደይ ህይወት ክንደይ ተሪፍና ከም ዘሎ ውሕድ ነገር ከም ዝረኣና ኢንተግሪቲ ኣብቲ ዓለም ሲ እንዳገፋሕ ሶሳይቲ ካብ ዓዲ ናብ ዓዲ እናተናጠርካ ክትከይድ ከለኻ ሲ ማዕረ ክንደይ ከም ዘይትፈልጥ ማዕረ ክንደይ ኣብ ንእሽተይ ቁሸት ከም ዝነበርና ዓለም ሲ ገፋሕ ምዃና እንዳተረዳእካ መፅእ እንዲ። እዚ ናይ ኣዝማሪኖ ግን ኖርማል ኣይኮነን መፅዩ። ቀደም ኣብ 60ታት 50ታት ክሳብ 70ታት ሲ እቶም ኣብ ገጠር ዝነበሩ ቶታሊ ናይ ገጠር እዮም ነይሮም። ኣብ ሕርሻን መጓሰን ጥራይ እዮም ዘድህቡ ነይሮም። ሕጂ እዩ እቲ ሰብ ነስመራ ገፁ ንከተማታት ገፁ ክውሕዝ ጀሚሩ። ኩሉ ሰብ ቤት ትምህርቲ፣ ኩሉ ሰብ ኢንተርነት፣ ኩሉ ሰብ ኣክሰስ ክረክብ ጀሚሩ እምበር ቀደም እቶም ኣዝማሪኖታት ኣብ ኣስመራ ማለት እዩ ዝነበሩ። ፋብሪካ ሰርሑ፣ ናይ መንግስቲ ኢንስቲቱሽን ዝሰርሑ፣ ትምህርቲ ይመሃሩ፣ ኣለባብስኦም፣ ስታይሎም፣ ሲኔማታት፣ እቲ ማሕበራዊ ህይወቶም ምስ ከምዚ ሃልክ ደይብሉ ስራሕ ኣብ ኦፊስ፣ ቢዝነስ፣ ሸቐጥ ዘተኮረ እዩ ነይሩ። ብገጠር ክመፁ ከለዉ እቶም ካልኦት ሕብረተሰባት ናይ ኤርትራ ከዓኒ ኣዝማሪኖ እንድዩ፣ ክስቶ፣ ወዲ ክስቶ፣ ሶፋ እንድዩ ዝገብር፣ ከምዚ እንድዩ፣ ስታይል ዘለዎ እንድዩ ገለ እዩ ዝበሃል ነይሩ። ሕጂ ግን ሳላ ግዜ ኩሉ ሰብ ናብ ሓደ ደረጃ ዳርጋ መፅዩ። መንደፈራን ኣስመራን ጊንዳዕን ባፅዕን ከረንን ሲ ዳርጋ ናብ ሓደ ደረጃ መፅየን ማለት እዩ። ሕጂ ከዓ ሲ እዛ ናይ ኣዝማሪኖ ኣርእስቲ ከይትደጋገመና እምበር ቴሮር ግን ኣላ። ቴሮር ግን ኣብ ቦትኡ ኣሎ። ብዙሓት ሰባት የስተውዕለሎም ሲ ንሓደ ወዲ ኣስመራ ንኣብነት ደጋጠመኒ ንዓይ ማለት እዩ። ኣይትእመንዎ፣ እዚ ወዲ ኣስመራ እዩ። ቴሮር ኣትዎም ሰባት ገለ ክገብረና እዩ፣ ገለ ነገር ሲ ታይም ቦምብ እዩ፣ ፍንጀረና እዩ ገለ ዝብል እሱ እኮ እዩ ኣብ ውሽጦም ቴሮር ኣለዎም። ተሰሪሑ ንሕና ከዓ ሽዑ እኮ እዩ። ኤሪፒኤም ዓርከይ ልክዕ ከምዚ ስኻ እንታይ ዲኻ ትብል? ፋራ ሓደገኛ እዩ ትብሎም ዶ ስኻ? ፋራ ጨካን ይብል ሓደ ሓደ ግዜ። በቃ እሶም ከዓ ከም ኣብሉኻ ንዓኻ ማለት እዩ። ውሰዳ እንዶ በቃ ተቐበላ። ኣዝማሪኖ ክፉእ ግብሪ እዩ። ንሕና እቶም ንክልቴኹም ንርዳእኩም ቤላ ኣለና ተረዳ። ንስኻ ደኣ ሰላም እንዲኻ ዘለኻ። እዎ፣ ሕጂ እንታይ ትገብሩ መስለ ክሳይ ስምዓ እንዶ ፓውሎ፣ ፓውሎ። ጣመ ዳዕረ። ኤሪፒኤም ፋራን ሓሪፍን እስከ ግለጸን። ኣነ ዋላ ምሰን እየ ደይሰማማዕ። ሕጂ ሕቶ ሕጂ ረኺብካኒ፣ ሕጂ ረኺብካኒ። እሰን እያ፣ እሰን እያ። በኣሳና እየን ርግጸኛ እየ። ምክንያቱ ዝተፈለየ ልቢት እዩ ሲሪየስሊ እንታይ ይመስለካ? ኦኬ፣ ይመልሳ እስከ መጀመርታ። ሓውና ኣይተላእኽዎን። እታ ሕቶ ዶ ክምልሳ? መልሳ። ጽቡቕ። ኣነ እንታይ ይብል መሲልካ? ሕጂ ኣብ 21 How come you didn't put the tip side? ኣምሲትዎ ባኒ ቢክ። Why? ኣለና ዲና ብሓደ? ወለና ንዓናይ ሚት ግበር ጽንሕ ንመዳም ትገብሮ እሞ ንዓና። ጳውሎስ እትዎ። ኣደይ በዮ ደይ ትስሕብ ስኽ የብልክ እንዲኺ። ዋ፣ ኣይግጥማን እየ ኢልካኒ። ኣታ ኣረ ክምህረክ እየ ጆን ጃይነ ክሳይ። ዋ፣ ኣፍርሰኒ ሃላክ። ኣብኡ ከለኻ ውሰዳ ከዓ ናትኩም እያ። ኣዝማሪና እያ ኤሪፒኤም ዓርኪ። ኣቲ እንታይ ደኣ ኮንኪ? ኣጆኻ ኣብ ጎንኻ ኣለኹ። ኣበይ ዘለዉ ኣሕዋት እዮም ዝብል። ከዳኹምኻ እንደ ኤሪፒኤም ዓርኪ ንዓናይ። እንታይ ደኣ መደያይቦ የደይበክ ኣሎ? የደይበልክ ኣሎ? ከምኡ ዲኻ ዓደይ ክሰቃቅለልካ። ኦሪጂናል ኣዝማሪኖ ይኮንኩ። መንጎ መንጎ ኢኸ ጳውሎስ። ኣነ እኮ መንጎ መንጎ ይኮንኩን፣ ኣነ ፍታሕ ሽግር። መንጎ መንጎ ክብሉካ ጸኒሖም ኣብዚስ። ኣበይ ገዛውትኺ? እዋ፣ ወሪድኒ መንጎ መንጎ ፓውሎ፣ ይፈልጠኒ። ፓውሎ፣ እታ መንጎ መንጎ ናብ ዓቃብ ሰላም ቀይራ። ኦ፣ በቃ፣ ሰላማት ትኾነልና። ዋላ ሓደ መንጎ መንጎ። ሓደ ዓቃብ ሰላም ስነ ሓንቲ ጓል ክስዕማ ረኺብዎ ሓደ ቀደም ኣብ ኤርትራ። ደገ ሰላም ግደፍ። እዋ። ኣታ ኢሎ፣ "Are you a peacekeeper or a kisskeeper?" ኢሎ። "Both, both, if there is kiss, there is peace, if there is peace, there is kiss" ኢሎ። Yeah, man. ሓቂ እዩ። ኣየ፣ ዓቃብ ሰላም ምባል ተሓይሽ እንግሊሽ ካብ ከቢዳት መንጎ ክደ ክትርጉመልክ ደይሰሓቅ ክዳ። ኣታ፣ እንታይ ኢልካ? መሽሙሲ ከቲትካ ንብለካ ኣሎ። ቢጊ ንዓ እኮ ኢለዮ፣ ጽሒፈሉ እኮ ቢጊ፣ ቢጊ ኢለስ፣ ሽዑ ኸዓ ሰዲደሉ ክድይብ ኢለ። ኦኬ። ኣቢኒ፣ የለን ግን ከይዲ እዩ። ኤኒወይ፣ ደሓን ሕጂ ናብታ ኤሪፒኤም፣ ናብታ ሕቶና ንመለስ። ወይ፣ ቲኬ ዓርከይ፣ እስከ ሓሪፍን ፋራን እስኪ ክሳይ ግበር፣ ዲፋይን ግበረን። ኣታ ሳሪ ሎም መዓት ጠባይ ኣግቢርኩማ። በታ ሞያ ኦ፣ ሳሪ መፂኻ ነው። ሕጂ ደኣ፣ እታ ድፈትዋ ተሓፂያ። ኣጣይጥካኒ። ተሓፂያ። ሳሪ? ሳሪ ደኣ መዓስ እያ ሄሎ። ጠባይ ገይራ? እዛ ርእስቲ ክትዝለል ኢኽን ደሊኽን፣ ደቂ ኣደይ? ግደፉና እስኪ ኣኽ፣ ፋራ ወዲ ኣስመራ ገለ ኣይትረብሹና። ስደትና ጽሩና። እሞ ደሓን እሞ ኣጀንዳ እሞ ደይተቐይራልና ጸገም የብሉን። ኤሪፒ ኸኣ ኣጆኻ ኣይትደሃል፣ ግደፎ ሕጂ ዝፋራ ወዲ ኣስመራ ገለ። ጠዋሊ፣ ኣነ እኮ ጸገም የለን፣ ናይ ኣሕዋተይ ሕቶ ክምልስ እዚኦም እየ። ጥዑማት እንዲዮም ሓንቲ ኣብዚኣ ሕቶ ዘለዉ፣ ሓቲትኒ። ብእውነት። ሓንቲ ሕቶ ሓቲትኒ ጸኒሑ። ኣብዚ ግን እንታይ ፈትየዮም? ኣስምዕ እንዶ፣ ሓንቲ ነገር ግን ድፈተኽዎም፣ ሶሪ፣ ሓንቲ ነገር ድፈተኽዎም ኣብዚኣ እዞም ኣሕዋተይ ማለት እዩ። ያ። ከምዚ ሪስፐክት ዘለዎ፣ ብርድኢት፣ ኤክስፕላኔሽን፣ መግለጺ ዘለዎ፣ ከምዚ ተኸባቢርካ ያ። ዲስካስ ትገብሮ ነገር ብጣዕሚ ብኣ ፈትየዮም። ምኽንያቱ ሲ መብዛሕትና ደቂ ሰባት ሲ ካብ ብርድኢት ብስምዒት ንዛረቦ እንዳበዝሐ ከይዱስ፣ ያ። ከምዚ ብዙሕ ንዛረብ ውሑድ ንሰምዕ ገለ ኮይና። እዚኦም ግን ብዙሕ ይሰምዑ፣ ውሑድ ይዛረቡ፣ ሪጋ ይህቡኻ፣ ይከባበሩ ገለ። እዚኣ ደስ ኢላትኒ ማለት ናይዛ ግሩፕ። Thank you, thank you፣ ኤሪፒኤም ዓርከይ። የሕዋት ኢና፣ Of course። ድዩ? ማለት ናይታ ሕቶ ግን ክምልሳ ዶ? ሕፅር ኣቢለ። ኦ፣ ባንዲ እኮ ሓጢኣትካ እምበር፣ ኣንተ ኣነ ደስ ኢለካ እኮ፣ ማለት መልሳ በቃ። ኣነ ርግጸኛ ነይረ። ኣንበሳ ኤሪፒኤም። መልሶ። ኤሪፒኤም ዓርከይ፣ ኣነ ርግጸኛ ነይረ። ምስ ወረድካ ዋላ ብኮመንት ክምላእ ኢለ ስግኣት ነይርኒ። ሓደ፣ ሓደ። ተወዲእካ ወዳእዮ እባ። ዝኹሉ ንኢድካ። እንታይ ሓንሳብ ኣዛንኩ። ኣዛርቤ ባጅማንጂ ንዓናይ ብሩኸይ። እንታይ ኣጋጢምኒ ንዓይሲ? እታ ሕቶ እንታይ እያ ነይራ እሞ? ሓሪፍን ፋራን ምሽ? እዎ፣ ዲፋይን ግበረኒ። በቃ፣ ሓሪፍ እንተኾይኑ፣ ካብ ዓረብ እዩ ዝምንጩ። ሓሪፍ ማለት ካብ ዓረብ እዩ እቲ መበገሲ እዩ። ከምዚ ዝርዳእ ንሓደ ሰብሲ፣ ሕጂ ንኣብነት ኮፒያይ ረኺበ ወይ ከዓኒ ዝርዳኣኒ ሰብ ረኺበ ክትብል ከለኻስ፣ ሓሪፍ እዩ ትብል። ንኣብነት ሕጂ ኣነ ሙድ፣ ኣብ ኣስመራስ ሙድ ንብሎ፣ ኣጠቓቕሳ ወይ ኣገላልጻ ኣሎ። እንታይ እሱ? ሰብሲ ትረኽቦ ምሽ? ብስራሕ ድዩ፣ ብትምህርቲ ድዩ፣ ብቢዝነስ ድዩ፣ ብዕርክነት ድዩ፣ ብዝምድና ድዩ፣ ብብዙሕ ነገራት ኢኻ ምስ ሰብ ትራኸብ። ሕጂ ትከባበር። መሰረታዊ ነገር ናይ ደቂ ሰባት ምክብባር እዩ። ደን ብድሕሪኡ ትሪኦ፣ ትመዝኖ፣ ይመዝነካ። ሰለስተ ዓይነት ኣዕሩኽ እዮም ዘለዉ። ሓደ፣ ሰላም ከመይ ሓዲርካ ትብሎ፣ ከመይ ሓዲርካ ይብለካ። እቲ ካልኣይ ከዓኒ፣ ሻሂ ተስትዮ፣ ሻሂ የስትየካ፣ ወይ ዳንኤል ፋስት ፉድ ትወስዶ፣ ወይ ክሮቸሮ ሳዲ ኩዕሶ ብሓንሳብ ትርኢ፣ ወይ ተዕልል ሻሂ ትሰቲ። እቲ ሳልሳይ ከዓኒ ናይ ልብኻ ተዕልሎ፣ ናይ ልቡ የዕልለካ። ሕጂ ነዞም ሰለስተ ዓይነት ካተጎሪ ንኽትፈልጦም፣ ነቲ ሰብ ስካን ትገብሮ፣ ስካን ገብረካ፣ ይበቕዓካ ድዩ፣ ይጎድለካ ድዩ፣ ገላ ማዕሬኻ ድዩ፣ ትሕቴኻ ድዩ፣ ልዕሌኻ ድዩ ሲ ትመዛዘን ነው። ደን እዚ ንኽትመዛዘን፣ ምስ ተመዛዘንካ ሽዑ ዝርዳእ እንተኾይኑ፣ እስኻ ኸዓ ትርዳእ ምዃንካ እንድሕር ስካን ጌርካ፣ ኦሬዲ ከም ሓሪፍ፣ ትእርመሉ፣ ንሱ ኸዓ ከም ሓሪፍ እርመልካ፣ ኮፒያ ኾንካ ኸዓኒ፣ ትቕጽል ማለት እዩ። ምኽንያቱ ክልቴኻስ ተወሓሒጥካ ኣለኻ ማለት እዩ። ሓሪፍ ዝበሃል ሰብ ማለት እዩ። ንዓኻ ሓሪፍ፣ ንስኻ ኸዓ ንዑ ሓሪፍ ኮንካ ኣለኻ። ብደረጃ ንቕሓትን ኣተሓሳስባንሲ ተቐራራቢ ኮንካስ፣ ካብቲ ዝፈላልየካስ ዘራኽበካ ስለ ዝበዝሐ፣ ክልተ ሓራይፍ ተባሂልካ ትጽዋዕ። How about ፋራ? እዚ ፋራ በቃ ዘይተጋጣጠመ ንብረት ማለት እዩ። በቃ ከምዚ ጠቢሕካ ገዲፍካ? በቃ፣ በቃ። ኣነ በል ክነግረካ ሕራይ ሕጂ ኤሪፒኤም። ኤልቤን ክነግረካ ሕጂ ንሓደ ሰብ ዋላ መተዓቢትካ ገለ ትፈልጦ ኢኻ፣ በቃ ሓሪፍ ገለ ምሳኻ ብዙሕ ነገር ትሰጥም ገለ። ሕጂ ሓንቲ ነገር ኣይፈለጣን፣ ልክዕ ከምዛ ጓል ጁማንጂ ኣብዛ ቲክቶክ ሲ ኣደይቤ ኤልያስ ኣይፈልጦን እዮም ሰብኒ ኣትፋራ ትብላ፣ ሓቂ ዶ? ካበይ ዳ መፅኣ? ሕጂ ፋራ ማለት ሕጂ ከምዚ ናይ ሕርቃን ሓፃር ገሊፀልካ እምበር ፋራ ማለት ዋዛ ዝወዲ ምስ ከምዚ ኣይድሕረቕ ኣይድሕረቕ። እንታይ ማለት መሰለካ ፋራ? ፋራ ሕጂ ብዙሕ ክትበዘካ እያ ከይበዝሓካ እምበር እንካ ዶ ንዓና ክነግረካ፣ ስኻ እንዲኻ ደኣ ተጨክኖ። ፋራ ጨካን እዩ መጀመርያ። እወ ፓውሌታይ ፋራ ደኣ ጨካን ኢልካ እኮ ኣንተ ከምዚ ሓልዮት የብሉን። ስምዓኒ፣ ኖ ስምዓኒ፣ ሓልዮት የብሉን። ኣብ ህይወት ከምዚ ምውዳቕ፣ ምትሳእ፣ ምህብታም፣ ምድካይ፣ ምሕማም፣ ምጥዓይ ብዙሕ ነገራት ስለ ዘይረኣየ እቲ ናቱ ለውሃት ወደስ ኣዝማሪኖ እቲ ምዕቡል እኮ ማራ እዩ ምስኪን፣ ማራ እዩ ለዋህ። ምክንያቱ ናይ ሰብ ሽግር ትዕረካ ደልያ እታ ሕማም ሕጂ ሸይፍካ ክሕግዝ ዝደሊ። እታ ሕማም ሪኢኻ፣ እታ ሕማም ሪኢኻ እንታይ ገይራትካ? ዒቕ ኣቢላትካ። ሕጂ ተረዲእካኒ? ኤሪፒኤም ዓርኪ ፕሊስ ፕሊስ። እቲ ግን ኤክስፖጀር ስለ ዘይረኣየ፣ ህይወት ስለ ዘይረኣየ እንታይ ገይራቶ መሲሉ? ኤሪፒኤም ክስታይ ግበር። ኣነ እንደ ሓቲተያ እዛ ሕቶ። ንእሽተይ ሰዓል ገይራትሉ። ዋላ ሓደ ክምልሳ ዶ? እታ ናይ ፋራ እንደ ደይወዳእኽዋ ኣይወፀለይን ኣሎ። እቲ ናይ ፋራ ከይወዳእኽዋ። እና ደሓና ኣለካ ምቶም በሎም በሎም። ኪድ በል ሕራይ ንሰማዕካ ኢና። ሕጂ እንታይ መሲልካ? ሕጂ ሶሪ ሶሪ፣ እዛ ግሩፕ ናይ ምክብባር ስለ ዝኾነት ናብ ታሽሙ ኣይኣቱን እየ፣ ናብ ኣመና ኣይክኣቱን እየ ውሽጢ። ግን ሰብሲ መዓስ እዩ ዝልውህ መሲልካ? ምስ ምውዳቕን ምትሳእን፣ ምስኣንን ምርካብን፣ ምሕማምን ምጥዓይን፣ ምትሕግጋዝ፣ ካብ ታሕቲ ንላዕሊ ምውፃእ፣ ኮኦፕሬሽን፣ ብዙሕ ነገር ኣብ ህይወት እንዳረኣየ፣ እንዳተሓባበረ፣ እንዳተደጋገፈ ምምፃእ ምስ ተላመደ፣ ድሕን ለውሃት ኣብ ውሽጡ እዩ ዝስዕር። ንዝኾነ ይኹን ሰብ ክሪኦ ከሎ ከዓ ብዓይኒ ለውሃት፣ ብዓይኒ ድንጋፀ፣ ብዓይኒ ፖዚቲቭ ዝኾነ ኦፕቲሚስቲክ ዝኾነ ኣጠማምታ ይርኢ እሞ ለዋህ ክኸውን፣ ኢንተግሬት ይገብር፣ ሰብ ይተሓጋገዝ። ነዚ ነገራት እዚ እንድሕር ደኣ ክረኽቦ ዕድል ዘይረኸበ ግን ጨካን ይኸውን ማለት እዩ። ኦኬ፣ ፅብቕቲ ኤሪፒኤም። ሕጂ ከረድኣካ ብል ኣነ ከዓ ፅቡቅ ገይረ ሕዘኒ ኢኻ፣ ልስልስ ኢልካ ሕዘኒ ኢኻ። እንታይ ይብለካ ኣለኹ ሕጂ? መጀመርታ ሓደ እዚ መስገደላት ትብሎ ዘለኻ ከይረኣየ ዝዓቢ፣ ኣብ ከተማ ዝዓቢ ሰብሲ መብዛሕትኡ ከም ዝትፈልጦ እዩ ተተዓብያ ንሓቀይ። ሕጂ ነዚ ሰብ እዚ ኢኻ ጨካን ትብሎ ዘለኻ፣ ኣብኣ ከላ ውሰዳ ኢኻ። ሕጂ ውረድ ደይብ ናይ ህይወት መዓት ገልጠምጠም ድሕር ደይረኣዮ ኮይኑ ሲ እቲ በቃ እቲ ለውሃት ሲ ኣይመፅእን እዩ ናቱ። ኖ ኖ ኖ፣ ሰብ ከምኡ ኣይኮነን። ሰብ ክፍጠር ከሎ በቃ ካብታ ዝዓበየላ ስድራ ቤት እዩ ዝጅምር እቲ ናቱ። ኦፍኮርስ ናትካ ተፈጥሮ ክህልወካ ክእል እዩ፣ ግን ናይታ ትዕብየካ ስድራን ናይቲ ዝዕብየካ ከባብን ከዓ ዓብዪ ፅልዋ ኣሎ። ሕጂ ተረዲኻኒ? ኖርማል ኣብ ከተማ ኣብ ባራት ክትሰቲ ከለካ ንዓብዪ ብዕድመ ካባካ ድዓቢ ኮይኑ ክትፀርፎ ክትበኣሶ ገለ ኖርማል ክኸውን ይኽእል እዩ። ኣብ ገጠር ንዓብዪ ኣይትደፍሮን ኢኻ፣ ነውሪ እዩ፣ በቲ ዓዲ እውን የፈንፍነካ ገለ እዩ። ሕጂ እንታይ ይመሲልካ? ነናቱ ፅባቐ ኣለዎ እቲ ህዝቢ ኢለካ ኣነ ኤሪፒኤም ዓርከ፣ ነናቱ ፅባቐ ኣለዎ። እታ ፋራን ሓሪፍን ትብል ዘረባ ትመፅእ ዘላ እንታይ እያ መሲልካ? ደሓር እኳ ምስ ኣዝማሪኖ የደባልቕዋ ስለ ዘለዉ ኣነ ኬፍ ኣይትበልን እያ። ኣዝማሪኖ ናይ ወዲ ኣስመራ ጥራሕ ኢለካ እያ፣ ናቱ እያ፣ ናይታ ኣስመራ ዝተዋህበ እያ። ብዛዕባ ሓሪፍን ፋራን ግን ሓሪፍ ክንብል እንከለና በቃ ምሻሎ ዝእትዎን ዘውፅኦን ዝፈልጥ ሰብ፣ በቃ ነቲ ዝረኸቦ ዕድላት ከዓ ብግቡእ ዝጥቀመሉ ሰብ ኢልና ንሕሰቦ። ኣነ ንሓሪፍ ከምኡ ኢለ ደቐምጦ። ፋራ ከዓ እንታይ ማለት እዩ መሲልካ? ነቲ ዝረኽቦ ዕድላት በጋብ ዘይጥቀመሉ፣ በቃ ዘእትዎን ዘውፅኦን ዘይፈልጥ፣ ኣኽብሮት ዘይብሉ ኢልካ ክትድምድም ትኽእል ኢኻ። ኣመፃፅኣ ግን ከምኣ ኣይኮነትን ነይራ። ፋራ ፋራ ንደይፈልጥ ኢኻ ትብሎ። በቃ ዳሰይ ኣነ ድፈልጣ ንፋራሲ ፋራ ንደይፈልጥ ሰብ ፋራ ትብሎ። በቃ ዋላ ሓደ ምሳኻ ዝዓበየ ፋራሲ ካብ ፍልጠት ሓራ ማለት እዩ። በቃ ከምኣ እያ ነይራ። ምክንያቱ እንታይ መሲልካ? ኩላትና ክንዛረብ ከለና ኤሪፒኤም ሕሰቦ ኣብዚ መፂኡ እኮ መፀፀፅ በቃ ነቲ ሰብ ፋራ ማለት ነዲኡ ዶ የኽብር ዶ፣ ከምዚ ዝገብር ዶ፣ ከምዚ ዝፈጥር ዶ ክብል ክትብል ጀሚርካ። ኣይኮነን። ንሕና ፋራ ንፈልጥ ምሳኻ ዝዓበየ ጎረቤትካ ዋላ ኣብታ ዋላ ኣብ ገዛኻ ከማን ንሓውኻ እንድሕር ሓንቲ ነገር ስኻ ልዕሊኡ ትፈልጣ ኮንካ እሱ ዘይፈልጣ ሰክት ፋራ ኣባ ከምዚ እዩ ዝግበር ትብሎ። እዚኣ እየ ዝፈልጣ ኣነ ፋራ። ኣብዚ መፂኡ ግን ሰብ መፀፀፅ ኢሉ ካልእ መልክዓ ትሒዝዋ ማለት እዩ። ሕጂ ካብዚኣ ወፃኢ እንድሕር ጌርኩማ ብድሕሬና እታ ፋራ በቃ ከከም ኣተዓዳድላና ጌርኩም ሃቡና፣ ጸገም የብሉን። እስከ ጓል ጆዋና ኸዓ ሓሳብ ትሃበና እስከ ንሰምዕ። ኣነ ምስ ኤጋል ኣለኹ። ዮ ሳምሰ ጓል ጆዋን ኢዳ ሂባ እኮ። ታሽሙ ኣብዚኣ ናይ ኤርፒኤምሲ እንታይ፣ ኦፍ ኮርስ እዚ ጀነራላይዝ ኢና ንገብር ዘለና። ናይ ሓባር ዘረባ እዩ እዚ። ሕጂ ጀነራላይዝ ትገብር ከለኻ ቁሩብ ጥንቃቐ እውን የድሊ ማለተይ። ኣነ ሕጂ እዚ እቲ ንመጀመርያ እውን እንዳሓተትኩኻ እቲ ፋራን ሓሪፍን ዝብል ነገር ሲ ካታጎራይዝ እዩ፣ ካታጎራይዜሽን እዩ። ሕጂ ክልተ ቦክስ ጌርካ ቆፀረን። ሕጂ ኣብታ ፋራ ትብል ቦክስ ተእትዎምን ኣብታ ሓሪፍ ትብል ቦክስ ተእትዎም ሰባት ሰባት እዮም፣ ኖ? ከማና ሰባት እዮም። ሕጂ ነዘን ክልተ ቦክስ እቲኤን ኣስማት ክትበን ከለኻ፣ ንኣብነት ኤርፒኤም ሓውና እንታይ ኢልካ? ብናይ ከምዚ ኣብቲ፣ I mean፣ ነቲ ፋራስ ሓውሲ ወዲ ሃገረሰብ ጥራሕ ዓይነት ዶ ጌርካ ሓቂ? Yeah, yes and no. Yes and no. ፅቡቅ ፅቡቅ። ድሓን ሕጂ ፋራ ጨካኒ ተልካ ወዲ ሃገረሰብ ጨካኒ ትብል ኣለኻ ማለት እዩ። ሕጂ ሕጂ ጨካን መኾኒ ምክንያት ግን ሓወይ ኖ ኖ ኖ ኖ፣ ሕዘን ሓንሳ ድሓን። ኤክስፖጀር ዝረኸቦ። ኖ ኖ ኖ ኖ፣ ኤክስፖዠር እኮ ካብ ኤርትራ ዳዓበና እቲ ዳይናሚክ ናይ ኤክስፖዠር ናትና እቲ ከብቲ እቲ ለጠቕታን እቲ ሓፍትንሲ ፍልልይ ብዙሕ የብሉን። ንኣብነት ኣስመራ ቤተሰብ ተልዮምኻስ ኣትሊስት ኣብ ዓመት ሓንቲ ግዜ ክልተ ግዜ ዝተመፆም ኢኻ ንግደት፣ ወይ መንደፈራ ተልዮምኻስ ከምዚ ናይ ቶሮንቶን ካምፓላን ፍልልይ ኣይኮነን ዘለዎ ማለት እየ። ርሑቕ ኣይኮነን እቲ ፍልልይ። ንሓደ ብፍላይ ኣብ ኤርትራ ሲ ብትምህርቲ ኤክስፖዠር ኣለና፣ ብቴሌቪዥን ኤክስፖዠር ኣለና፣ ብፌስቲቫል ኣትሊስት ኣለካ፣ ብሳዋ ኣገልግሎት ኣለካ። እታ ናይ ኤርትራ ቦታስ ኣይኮነን ዶ ኣብ ሃገረ ሰባት ዘሎ ጫፍ ዘሎ ቢንዓምር ኤክስፖዠር ኣለዎ ናይ ከተማ ነገር። ዋላ ንከተማ ተደይ መፀስ እቲ ወዲ ከተማ ብኣገልግሎት ይኸዶ እዩ ናብኡ። ሕጂ እቲ ርሕቀት ኣዝዩ ርሑቕ ኣይኮነን ማለት እየ። ኣዝዩ ርሑቕ ኣይኮነን እቲ እንተ ደኣ ብሃገረሰብን ብከተማን ጌርካዮ እቲ መዐቀኒ ፋራን መዐቀኒ ሓሪፍን። ካልእ እቲ ናይ ሓሪፍ ክትገልፆ ከለካ እንታይ ኢልካ? ኮፒያ ክትረክብ ከለካ ማለት ክገጥመካ ከሎ ሓደ ሰብሲ ሓሪፍ ኢልካ፣ ደን እታ መዐየሪ እታ ሚዛንስ ብኣኻ ትገብራ ኣለካ ማለት እዩ ናይ ሓሪፍ። ሓደ ዮናስ ዝበሃል ነይሩ፣ ሓደ ዓርክና ቁሩብ ከምዚ ማራ እዩ ድግደሰለን ነይሩ እቲ ሓሪፍን ፋራን። ሕጂ ሓደ ግዜ ኣታ እዚ ክርስቶስ ሓሪፍ ክፀልእ መዓት እዩ ገለ ኢሎሞ፣ እውት ጉደይ ኢልካ። ሕጂ እታ መዐቀኒ እንታይ ገይርዋ እስከ? በቃ ንሱስ መዐቀኒ ናይ ሓሪፍ ገይርዋ ነብሱ ማለት እዩ። ነብሱ እትዋ ፀኒሑ እያ ማን። ኖ ኖ፣ በቃ እሱ እዩ መዐቀኒ ናይ ሓሪፍ ሲ፣ እቲ ስታንዳርድስ ንሱ እዩ። ክገርመካ ከምዚ ኬሮ ማለት እዩ። በቃ ከምዚ ኮፍ ኢልካ ክትዕሎ ከለካ ገለኸ ብጣዕሚ ርሑቕ ካብ ቴክኖሎጂ በሎ ካብ ግሎባላይዜሽን ኣዝዩ ርሑቕ እዩ። በቃ ናቱ መግለፂ ሓሪፍ ወዝ ዕዋላ ንብሎ ንሕና ልምዲ፣ ንሱ እዩ ናቱ መረዳእታ። በቃ ይጨርም፣ ጓል ተረኪቡ የውፅእ ገለገለ። ናቱ መዐቀኒ ናይ ሓሪፍ ንሱ እዩ ነይሩ ማለት እዩ። ንዓይ መዐቀኒ ናይ ሓሪፍ ሕጂ ኣለኒ፣ ኣይጥቀመለን እንዲ ኣነ። እቲ ሓሪፍን ፋራን ድብል ብዙሕ ኣብቲ ናተይ ቮካብላሪ የለን፣ ኣብ ናተይ ዲክሽነሪ የብለይን። ንዓይ ብምንታይ እየ ድሪኦ? ብስልጣነ ይሪኦ። ብስልጣነ፣ ስልጣነ ማለተይ ሓደ ኣብ ሃገረሰብ ዝዓበየ ብትምህርቲ ዕድላት ረኺቡ ተማሂሩ ዶክተር ኮይኑ በቃ ደቨሎፕ ገይሩ ሓደ ነገር ዓዲ ይቐይር ይኽእል እዩ። እዚ ሕጂ በቃ ሰልጢኑ ኣሎ፣ ተማሂሩ ኣሎ፣ በፂሕዎ ኣሎ ማለት እዩ። ኣብ ስንጅብሉቕ ይወለድ ኣብ ገለ ይወለድ ብዘይገድስ ማለት እየ። ሕጂ እቲ ናትና ኣብዚኣ ግን ክውስኸልካ ዶ ሓንቲ ነገር ደይለ ሰማማዕኩላ ማለት እዩ። No worries. ኦኬ፣ እቲ ንኣብነት ኣብነት ክበካ፣ ኣነሲ ኣብ ዓዲ ከባቢ በዚ ከባቢ ድባርዋ እዩ እቲ መበቆል ዓድና። ኣብ ዓመት ክልተ ግዜ ገለ ይኸይድ እየ። ከምዚ ንግደት ክኸውን ከሎ ወይ ገለ እንታይ የጋጥመኒ ነይሩ ብንእስነተይ መሲልካ? ልክዕ ንግሆ ሰዓት 5 ድዩ 6 ንዓፂድ ይወፍሩ ወይ ፃህያይ ወይ መኼዳ ገለ፣ ተረዲእኻኒ? እቶም መዛኖይ ከዓኒ መጓሰ ይወፁ ማለት እዩ። ደን ኣብ ዓውዲ ገለ መለ ምስ ሓወቦታተይ ኣለዉ ኣብቲ ዓዲ። ኣጋጣሚ እንታይ ኢለካ ነይረ ዓንተ ወይ ኣፈጣጥራና ሲ ዕጫ እዩ እምበር ምርጫ ኣይኮነን ኢለ ነይረ። ሕጂ እንታይ ይገብሩ ኣብቲ ዓውዲ ኮፍ ኢሎም፣ ክስቶ ንግራት ሓሊፋ ኣላ፣ ክስቶ ማይ ከይዱ ኣሎ፣ ብደቂቕ እዮም ፎሎ ኣፕ ዝገባበሩ። ማሕበር ናይ ዓዲ ጸዋውዑ፣ መርዓ፣ እንዳስዋ፣ ኣብ ሓዘን፣ ኣብ መርዓ፣ ኣብ ቀብሪ ብጣዕሚ ይከባበሩን ስነ ምግባር ኣለዎም። ብጣዕሚ እዮም ዝከባበሩ፣ ጽቡቕ ነገራቶም ማለት እዩ። ሕማቕ ነገር ክትገብር ከለኻ ከዓ ጎረቤት ድዩ ዋላ ገለ ድዩ ብጣዕሚ እዩ ዝቐጽዓካ ዋላ ዝእርመካ። ሕጂ ጽቡቕ ጎንታት የብሎምን ማለት ኣይኮንኩን፣ ነናትና ጽቡቕ ነገራት ኣለና። ግን እቲ ላይፍ ስታይል ናቶም ካብ ቴክኖሎጂን ካብ ትምህርትን ካብቲ ኡርባናይዜሽን ከተማውነትን፣ ዓለም ከዓ እኮ ሕጂ እንታይ ደኾነት ትኸይድ ኣላ? ሞር ኣብ ኣተሓሳስባ ኣብቲ ትረኽቦ ኣክሰስ ክትዓቢ ከለኻ ብቁልዕነትካ ሲ መሰረት ንሓደ ወዲ ሰብ ሲ ክሳብ 18 ዝረኽቦ ኣክሰስስ ፕሪቪሌጅስ፣ እቲ ቀልጢፍካ ናብ ትምህርቲ ምእታው፣ እቲ ኢንተርነት ድዩ፣ እቲ መሳለጥያ ድዩ፣ እቲ ምዕባይ ሓውኻ ንኣብነት እንድሕር ደኣ ኮሌጅ ተማሂሩ፣ ላይብረሪ ዝመላለስ ተኾይኑ፣ ዩኒቨርሲቲ ግራጁዌት፣ ኣብ ኢንተርነት ድዩ ኣብ ጋቨርንመንታል ኢንስቲቱሽንስ እንዳረኣኻዮ እንድሕር ደኣ መጺኻ እኮ ነቲ ምዕባይካ ዘሎ ሞዴል ዓቢ ሓውኻ ንዕኡ ኢኻ ክትላበሶ ወይ ከዓ ነቲ በጺሕዎ ዘሎ ክትበጽሕ ኢኻ ፎሎው ኣፕ እንዳገበርካ ትኸይድ። ሓቀይ ከምዚ ንዓኻስ ከምዚ ኤግዛምፕል ኮነካ ኣሎ ማለት እዩ። እዚ ማለት ግን ነናትና ጽባቐ ሒዝና በብቲ ዘለና ጽባቐ ክንቅጽል እኮ ንኽእል ኢና። ግን እንታይ ትኸውን ኣላ መሲልካ? ንሕና ሕጂ ኣብ ኣስመራ ክንዓቢ ከለና ሲ ገዛውቲ ኢና ንተሓታተት፣ ንኣብነት ማለት እዩ። ኣበይ ገዛውትኻ? ሰምበል፣ ኣኽርያ፣ ማይ ተመናይ ገለ ተተባሃልና ዓቢና። ኣብ ገጠር ዝዓበየ ግን እቲ ጎደብኡ ዘለዎ ዓድታት፣ ብዛዕባ እቲ ገለመለ ነገራት ሞር እንዳሓተተ ይመጽእ። ሕጂ ኣብዚ ስደት ምስ ተራኸብና ሽዑ እቲ እሱ ድመጾ ኣመጻጽኣ ብዛዕባ እዚ ድበልኩኻ ዴይሊ ሩቲን ናይ 80% ህዝቢ ኤርትራ ስለ ብሕርሻ ዝካየድ። ሕጂ ብዛዕባ ገጠራት እየ ዝዛረብ ዘለኹ። እዘን ሓውሲ ከተማታት መንደፈራ፣ ባጽዕ፣ ጊንዳዕ፣ ገለ ደቀምሓረስ ኣይጠቅስን እየ ዝዛረቦ ዘለኹ። ደን ኣብዚ ስደት ምስ ተራኸብና ሽዑ ኣነ ብዝመጸኽዎ መገዲ ገዛውቲ እንዳሓተትኩ ናይ ኣኽርያ ንግደት ድዩ ናይ ማይ ተመናይ ድዩ ናይ ሰምበል እንዳበልኩ መጽየ። ኣነ ሕጂስ ብዛዕባ እዚ ኣውራጃ ዝበሃል እዚ ሕጂ ዓቢ ርእስቲ ኮይኑ ዘሎ ሲ ሰሚዐ ይፈልጥኒ ኣብ ውሽጢ ኤርትራ ከለኹ፣ ኣብዚ ደገ ምስ ወጸኹ ሰሚዐ። እዚ ኣውራጃታት ክበኣስሉ ዝውዕሉ ዘለዉ ማለት እዩ። ሕጂ በብቲ ዝመጸናዮ ኣመጻጽኣ ሲ ንዕኡ ተቐቢልና በቲ ዘራኽበና ነገራት ክንቅጽል ሲ ንኽእል ኢና ማለት እዩ። ኤሪፒኤም ዓርከይ። ናብ ካልእ እንድያ እንታይ ደኣ ርእሲ እቲ ሌየርስ ኢና ንገብረሉ ዘለና ኮይና። ኣነ ሕጂ ናበይ ንሰማማዕ መስለካ ኤሪፒኤም ሓወይ? እዚ ካታጎራይዜሽን ሲ ብዙሕ ክተርፍ ኣለዎ ባህሊ እየ፣ ናተይ ርእይቶ ማለት እየ። ብሕጂ ሳክት መንእሰያት ንኣሽቱ ኮንካ ኣታ ፋራ ኣታ ሓሪፍ ገለ ክትበሃል ትኽእል ኢኻ። ሰብኡት ኮይና ኣዳልትስ ኮይና ኣሕዋትና እውን ከምኡ ዓበይቲ ኮይነን ገለ ግን ክተርፍ ክኽእል ኣለዎ። ኣብ ባህላይ we have to move on። እቲ ኣብ ባይታ ዘሎ ሪያሊቲ ክንርድኦ ክንክእል ኣለና። እሱ ከዓ እንታይ እዩ? ኤርትራ at this moment ቅድሚ 40 ዓመት 50 ዓመት ተሪኢኻዮ እቲ ፍልልይ ናይ ከተማን ገጠርን ነይሩ ክኸውን ይኽእል እዩ። ሂጅ ነይሩ ያ። Yes, thank you። ሕጂ ብዚ ናትና ዕድመ ግን ዋላ ዝሓለፈ 30 40 ዓመት በሎ ድሕሪ ገድሊ ብዚ ናይ ገድሊ ገለ ግን ተሓዋዊሱ እዩ። እቲ ሃገረሰብ ዝበሃል ኤርትራን እቲ ከተማ ዝበሃል ኤርትራን እዚ ዝበሃል ፍልልይ የብሉን። ኣብ ደረጃ ንቕሓት ይኹን ኣብ ደረጃ ምዕባለ። ንኣብነት ኣነ ዳ ኢንተርነት እየ ዓብየ። ናትና ገዛና ኣብ መንደፈራ ዳ ኢንተርነት ኣለና። እንታይ ትዛረብ ኣለኻ? ፒተር ኤንድ ፓውል ጥራይ ከይትኸውን። ኣይኮነን፣ እንዳ መምህር ነጋ እሳ ድሕሬና እዮም እሶም። ድሕሬና እዮም እንዳ መምህር ነጋ። መንደፈራ ይኸይድ ነይረ። እዎ ጽቡቅ ኣለኻ። ፒተር ኤንድ ፓውል ንፈልጦም ኢና። ሕጂ ኣነ ኢንተርነት ጋና ደጀመረ እንከሎ፣ ኢንተርነት ጋና ጋና ደጀመረ እንከሎ ብናይ ሓወይ ዲቪ ገለ ስለ ዝመልእ ዝነበረ ብናይ ቴሌፎን መስመር ናይ ላንድላይን ጌርካ ናብ ኣሜሪካ ደዊልካ ኢንተርነት ንጥቀም። ኣነ ያሆ ሜይል ሲ መዓስ ነይርኒ መስለካ? ያሆ ሜይል ጋና ኢንተርነት ከይተጀመረ ከሎስ ያሆ ሜይል ነይርና ኣብ ገዛና ነቶም ቆልዑት። ሕጂ ካብ ዓዲ በቃ እስራኤል ዘለዉ ደቆም ወፃእ ዘለዉ ደቆም ገለመለ መፅኦም ክጥቀሙ ከለዉ ካብ ሃገረሰብ መፂኦም።